ንመርዓስ ንመስቀለይ ተርከቦ ረሓዙለይ። ወበነቢያ። ንመላእ ሰዓብቲ እምነት ክርስትና እንኳዕ ንበዓል መስቀል ኣብጽሐኩም ኣብጽሐና እናበልና፣ ብምኽንያት እዚ በዓል ድማ ጋሻ እየ ሒዘልኩም ቀሪበ ኣለኹ። ጋሻና ድማ ኣብ ኣከባብራ በዓል መስቀልን ታሪኻዊ ኣመጻጽኡን ኣድሂብና ዕላል ክንገብር ኢና። ጽቡቕ ጻንሒት ከም ዘለወና ድማ እየ ተስፋ ዝገብር። ዙፋን ገብረ ማርያም ሓቢረኩም ኣለኹ። ሰናይ ምክትታል ክኾነልኩም እየ ዝምነ። ጋሻና፣ ምድላዋትና ብባርኮት ዶ ንጅምሮ? ጽቡቕ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። የቐንየለይ፣ ብጣዕሚ እየ ዘመስግን። ኣምላኽና እግዚኣብሔር ካብቲ ሕማቕ ግዜ ኣውፂኡ፣ ከምኡ እውን ትሒዝናዮ ዝነበርና ዘመነ ክረምቲ እውን ብሰላም ሓሊፉ ንበዓል መስቀል ክነኽብር ስለ ዝገበረና ስሙ ዝተመስገነ ይኹን። ኣሜን። ስሞም ንተመልከትና የላልዩለይ ኢሉ ድማ ኣብ ምንታይ ቤተ ክርስቲያን እዮም ዘገልግሉ? ሽመይ መምህር ዳዊት ተስፋይ ገብረ እግዚኣብሔር እየ ዝበሃል። ዘገልግሎ ኣብ ቅድስት ስላሴ ካቴድራል እዩ። ብስብከተ ወንጌል ወይ ከዓ ብመምህር ወንጌል እየ ዘገልግል። እስቲ ኣመጻጽኣ ታሪክ ሃይማኖታዊ በዓል መስቀል ዶ ንርአ? ብኡ ንጀምር። ክልተ ታሪክ ኣለዎ ኢለ፣ መጽሓፍ ቅዱሳዊ ታሪክ፣ ካልኣይ እውን ናይ ወለድና ትውፊታዊ ታሪክ። እዚ መስቀል መስከረም 17 እናኽብሮ ኣለና። ምኽንያት እቱ ኣምላኽና ኢየሱስ ክርስቶስ ዝተሰቐለሉ መስቀል ብዙሕ ተኣምራት ይገብር ነይሩ። ዕውራን ያብርህ ነይሩ፣ ንጸማማት ክሰምዑ ይገብሮም ነይሩ፣ ዝቆሰሉ ያድሕኖም ነይሩ፣ ዝሞቱ እውን እስካብ ያትስእ ነይሩ ማለት እዩ። ንምንታይ? ኣብቲ ናይ ክርስቶስ መስቀል ናይ ክርስቶስ ደም ስለ ዝዓረፎ፣ ናይ እግዚኣብሔር ክብሪ ስለ ዝዓረፎ፣ ሕማማት ይፍውስ፣ ዝዓወሩ ያብርህ እናበረ ስለ ዝነበረ፣ እቶም ሽዑ ዝነበሩ ንኢየሱስ ክርስቶስ በደለኛ እዩ ኢሎም ዝሰቐሉ፣ ክብሪ ምስጋና ይተዎ እሞ፣ በዘይ በደሉ በደለኛ ኢሎም ዝሰቐልዎ ኣይሁድ እቲ ነገራት እዚ ክወፅእ ኣይገበርዎን። ንምንታይ? ክጠፍእ እዮም ደልዮሞ። ኢየሱስ ክርስቶስ ዝቐተልዎ እውን ክጠፍእ እዩ፣ ታሪኹ ክጠፍእ ክቐሪ ኢሉ እዮም። ክብል ደልየ፣ እዚ ናይ እግዚኣብሔር ዝሰርሖ፣ ናይ ባዕሉ ኢየሱስ ክርስቶስ ዝሰርሖ ስራሕ ስለ ዝኾነ፣ ወይ ከዓ ዝተሰቐለሉ መስቀል ስለ ዝኾነ፣ እቲ መስቀል ክቡር ስለ ዝኾነ፣ ክጠፍእ ይኽኣል። ናቶም ዓለሞም ክጠፍእ እዩ ኢሎም ነይሮም። መጨረሻ ተኣምራ እናገበረ ምስ ኣሽተገሮም ይብል፣ ብ34 ዓመተ ምህረት ተመኻኺሮም፣ እዚ መስቀል እዚ ብዙሕ ተኣምራት ይገብር ኣሎ፣ ስለዚ ሓደ ነገር ክንገብር ኣለና፣ ክንቀብሮ ኣለና ኢሎም ወሲኖም ማለት እዩ። ወሲኖም ቀቢሮሞ፣ ኣብቲ ጎለጎታ ኣካባቢ እዮም ቀቢሮሞ። ግን እንታይ ገይሮም ሽዑ? እዚ ከይርከብ ምእንቲ ማለት እዩ፣ ብስውር ቀቢሮም። እቲ ጓሓፍ፣ ኩሉ እስራኤላዊ ጓሓፍ እናወሰደ ኣብቲ ልዕሊ መስቀል ተቐበሮ ይግበር። ሓደ ቦታ ተኾይኑ ተኹዒቱ ክወፅእ እዩ። መዋቕዒ ግን ምእንቲ ከይፍለጥ ኣብ ሰለስተ ቦታ ገይሮም ጓሓፍ ክድፋእ ገይሮም ማለት እዩ። ካብኡ ናበለ ዓብዪ ተራራ ኮይኑ፣ ዓብዪ ጎቦ ኮይኑ እዩ ዝብል እቲ ታሪክ። ግን ከምቲ ቅድም ዝተዛረብክዎ፣ እቲ ናይ እግዚኣብሔር ስራሕ ክቕበር ስለ ዘይኽእል፣ እግዚኣብሔር ብጥበቡ ድሕሪ 300 ዘመን እግዚኣብሔር ክወፅእ ገይርዎ ማለት እዩ። ምኽንያቱ ሽዑ ዘይወፀሉ ምኽንያት እንታይ እዩ? ነገረ እንታይ እዩ? ዘመነ ሰማዕታት እዩ ነይሩ። ናይ መከራ ዘመን እዩ። ናይ ኢየሱስ ክርስቶስ ኣመንቲ ዝኾኑ ሰባት ዝቕተልሉ፣ ኣብ ዝውዓልሉ ከይሓድሩ፣ ኣብ ዝሓደርሉ ከይውዕሉ ዝግበርሉ ግዘ እዩ ነይሩ። ሽዑ ብፍላይ ሮማውያን፣ ቄሳራውያን እዩ ዝበሃሉ፣ ናይ ሮማውያን ነገስታት ብጣዕሚ ጨካናት እዮም። ኣብ ልዕሊ ክርስትያን ዝገብርዎ ዝነበረ ግፍዒ ብጣዕሚ ከቢድ ነገር እዩ። ስለዚ እናቐተልዎም ስለ ዝነበሩ፣ እቲ መስቀል ከውፅዎ ይኽእሉ። ስለዚ እናጠፍአ ከይዱ፣ ድሕሪ 300 ዓመት ማለት፣ 300 ማለት እዩ፣ ንግስቲ እሌኒ መፅያ። ኣብዚ በዓል መስቀል ብጣዕሚ ክግለፁ ዝግብኦም ሰለስተ ሰባት ኣለዉ። ንግስቲ እሌኒ፣ ወዳ ቆስጠንጢኖስ፣ ከምኡ እውን ኪራኮስ ዝተባህለ ምሁረ ኦሪት፣ ናይ ኦሪት ኣረጋዊ ሰብኣይ እዩ። ሕዚ እዛ እሌኒ እዚኣ ኣማኒት እያ ነይራ። ብጣዕሚ ኣማኒ ናይ እግዚኣብሔር ሰብ እያ። ግን ታሪካ ዝገርም ታሪክ እዩ። መምህር እውን ስለ ዝኾነ ብተን ገልጾ ጽቡቕ እዩ። እሌኒ ወዳ ማን በዓል ገዛኣ ተርቢኖስ ይበሃል። ብጣዕሚ ብሓዳሩ ዝጸንዑ፣ ብጣዕሚ ተኣማኒት እያ ነይራ። ተርቢኖስ ነጋዴ እዩ። ሽዑ ዝነበረ ብጣዕሚ ዕሉል ነጋዴ እዩ። ከምቲ ንፈልጦ ናይቶም ናይ ቀደም ነገርቲ፣ ብፈረስ፣ ብበቕሊ እዮም ዝጓዓዙ። ስለዚ ርሑቕ ዓዲ እዮም ከይዶም ተጓዒዞም ዝነግዱ ነይሮም እሞ፣ ክነግድ ከይዱ ብዙሕ ግዜ ጸኒሖም ይምለሱ። ይምለሱ እሞ ባሕሪ ተሻጊሮም ክምለሱ ተለዉ፣ እዞም ጓደኛታቱ፣ እዚ ተርቢኖስ ናይታ እሌኒ በዓል ገዝኣ ኮይኖም ዘረባ ይጀምሩ። ፈጣሪ ብሰላም መሊሱና ኣሎ። ካብቲ ባሕሪ ማዕበል እውን ብሰላም ኣውፂኡና ኣሎ። ከምቲ ሰላም ዘውፀና እተን ኣንስትና እውን ብሰላም ተይንራኽበን፣ ካልኣይ እውን ካሊእ ተዘይለመዳ ተይንራኸበ ጽቡቕ ነይሩ ኢሎም ይዛረቡ። እቲ በዓል ገዝኣ እንታይ ይብል? ናተይ ሰበይቲ ጥዕና መቸም እግዚኣብሔር እዩ ዝፈልጦ፣ ግን እቲ ካሊእ ክተለምድ ኢለ ግን ኣይጥርጥርን። ናተይ በዓልቲ ገዛ ተኣማኒት እያ። ፍልይቲ ተኣማኒት ሰበይቲ እያ ዘላትኒ ይብል። ሕዚ እቶም ካልኦት እንታይ ማለትካ እዩ? ናትካ ሰበይቲ ተዋሂባ እንደ ተወለደት እያ፣ ንምንታይ እያ ለይትስሓት? ንምንታይ እያ ተኣማኒት ኮይና? ኣይትፍለይ፣ ካብኣተን ይትፍለይ፣ ትፍለ እያ ኣይትፍለይ ይከራኸሩ። ሽዑ ሓደ ነጋዴ እንታይ ይብል? ኣነ ከይደይ ምስኣ ደቂሰ፣ ምስኣ ዝግባእ ነገር ገይረ ተመጻኹ እንታይ ትኸፍል ይብሎ። ዓመት ሙሉእ ዝነገድክዎ ንብረት ክበካ። ንስኻ ደሞ እንተዘይረኸብካያ፣ ንስኻ እንተዘይደቂሳ፣ እቲ ዝነገድካዮ ኩሉ ክትበኒ ተባሂሎም ይሰማምዑ። ይስማዕምዑ እሞ፣ በዚ ግዜ ይኸይድ ሰብኣይ። ይኸይድ እሞ፣ እንታይ ይብል? ንእሌኒሲ ጸውዑለይ ይብል፣ ኣብ በሪ ኸይዱ። እታ ናይ እሌኒ ሰራሕተኛ ትወጽእ እሞ፣ እሌኒ ካብ ሰብኣያ ወጻኢ ምስ ካሊእ ሰብ ክትዛረብ ክትራኸብ ኣይትደልን እያ። ካብኡ ይጨንቆ። ይጨንቆ እሞ፣ እምበኣርሲ ከምዚ ተኾይኑ፣ በጃኺ፣ ኣነ ከምዚ ገይረ እየ ተወራሪደ መጽየ እሞ፣ ከይኸስር ዝደለኽዮ ገንዘብ ክበኪ፣ ክልቲኦም ዝፈልጥዎ ነገር ሒዝኪ ንዒ እሞ፣ ዝደለኽዮ ገንዘብ ክበኪ በያ። እሺ ትብል፣ እምበኣርስ ከምዚ ይግበር። ንስኻ ነጋዴታት መጺኦም ኣለዉ፣ ተቐበሉ ኢልካ ኣብ ከተማና ዘርካ ትለፍልፍ። ኣነ ደሞ፣ ንግስቲ ሽዑ ክብርቲ ኣንያ፣ ክብርቲ እመቤት፣ በዓል ገዛኻ ይመጽእ ኣሎ፣ እቶም ነገርቲ መጺኦም ይበሃል ኣሎ እሞ ነብሲ ክትሓጸብ ክብላ እየ። ነብሳ ክትሕጸብ ተላ፣ ስብኣያ እና እሳ ጥራሕ ትፈልጥዋ ኣብ ክሳዳ ማዕተብ ኣሎ፣ እቲ ሓብል ኣሎ። እቲ ሓብል ታውፅኦ እያ። ሽዑ ኣውፅኤ ክበካ እየ ትብሎ። ከም ዝተባህለ ወየ ነጋዴ ይኸይድ፣ ነጋዶ መጺኦም፣ የብስ ማለት ደረቕ ቦታ ረጊጾም መጺኦም ኣለዉ እናበለ ይልፍልፍ። ድሕሪኡ እምበኣር እሳ ደሞ ትኸይድ፣ እመቤቴ፣ በዓል ገዛኻ መጺኡ ይበሃል ኣሎ። ሰብነት ክትሓጸቢ፣ ነብሲ ክዳን ክቀይሪ ትብላ። ከምዚ ዝተባህለ ብይውህና እሌኒ ነብሳ ክትሕጸብ፣ እዚ ናይ ዘመናዊ ሻወር ትኣቲ። ሽዑ እቲ ኣብ ክሳዳ ዝነበረ ኣውጺኣቶ ዘይትፈልጥ ኣቐሚጣቶ ትኣቲ። ወዮ ሰራሕተኛ ገረዳ ኣውጺኣ ለዚ ነጋዴ ትቦ። ነጋዴ እናሰሓቐ ይኸይድ። ኣነ ይበልኳን ድየ ናትካ ሰበይቲ ካብ መን ትፍለይ? ረኺበያ ምስኣ ደቂሰ መጽየ ይብሎ። እሱ እኮ ኣይረኸበተን። ድሕሪኡ ከመይ ጌርካ ክኸውን ይኽእል እዩ? በቃ ይኸው እዚ ማዕተብ እዚ ናይ፣ እዚ ሃብል እዚ ናይ በዓልቲ ገዛኻ ዝኾነ እዩ። እወ ይብል፣ ይድንግጽ። ዝነበሮ ሃፍቲ ኣረኪቡ ይመጽእ ላብ ገዝኡ። ሓዚኑ ተኪዙ ይመጽእ። እሌኒ ብጣዕሚ እያ ተጨኒቓ። እንታይ ኮይንካ ኢኻ ትብሎ። ብነገርና በቃ እንታይ ስኺ ኩሉ ዝፈተኪ ገለ ገለ እናበለ ንዓ ብነገር እናጎንተረ መጨረሻ በቃ ለማንኛውም ኣነ በቃ ካብዚ ዓዲ ከቢረ ዝነበርኩሉ ዓዲ እዩ። ሕዚ ግን ከሲረ ኣለኹ፣ ደኽየ ኣለኹ። ብሃፍቲ ዝነበርኩሉ ዓዲ ብድኽነት ክነብር እየ ደሊ፣ ኣነ ከይደ ኣለኹ፣ ንስኺ ግን ኣብኡ ተቐመጥ ይብላ። እንታይ ማለትካ እዩ? ኣነ እኮ ክብርቲ በዓል ገዛኻ እየ። ኣነ ንዓኻ ከይምርዖ ተለኹ ብሞቱ እምበር የፍለየን ኢለ ቃል ኪዳን ኣትየ። ስለዚ ናይ ቃል ኪዳን በዓል ገዛይ ስለ ዝኾንካ ሓቢርና ንኸይድ ትብሎ። ጉዕዞ ይጅምሩ። ኣብ መገዲ እናሃለዉ እንታይ ይገብር? ኣብ ሳጽን ኣስሪሑ፣ በሊ ዝበልክዎ ነገር ተፈጺምክዮ፣ ፈጺምክዮ ኣለኺ። እንተዘይፈጺምክዮ ፈጣሪ ያድሕንኪ ኢሉ ብሳጥን ሰሪሑ ላብ ባሕሪ ይድብርያ። ንእሌኒ ማለት እዩ። ከምዚ ዝበልክዎ ሓቀኛ ሰብ እያ፣ እግዚኣብሔር ምስኣ ዘሎ ሰብ እያ። እዛ ሰበይቲ እዚኣ ብባሕሪ ተንሳፊፋ ናብ ካሊእ ዓዲ ትኸይድ። ናበይ ከይዳ ትወፅእ? ቁንስጣ ዝበሃል ንጉስ ዝገዝኣ ዝነበረት ዓዲ ከይዳ ትወፅእ። መልክዐኛ እያ፣ ብጣዕሚ ፍልይቲ እያ። እዚ ቁንስጣ ዝበሃል ኢኣማኒ እዩ፣ ናይ ቆስጥኖስ ኣቦኡ ማለት እዩ። ይረኽባ፣ ያው ይምርዐዋ ማለት እዩ። ካብኡ ቆስጠንጢኖስ ይወዲ። ኣብ ውሽጡ ግን እንታይ ኣሎ? ናይ እግዚኣብሔር ጥበብ ኣለዎ እዩ ማለት እዩ። እዚ ክኸውን ናይ እግዚኣብሔር ጥበብ ኣለዎ እዩ። ስለዚ ቆስጠንጢኖስ ተወሊዱ ምስ ተወለደ፣ ሽዑ እቲ ቁንስጣ ዝበሃል ኣማኒ ኣይኮነን ነይሩ። ናይ ካልእ እምነት ተኸታሊ እዩ ነይሩ። ስለዚ እግዚኣብሔር ኣምላኸይ፣ ንዝወደይ ላብ እምነት ኣምጺኻዮ፣ ከምኡ እውን እቲ ነገራት ጽቡቕ እንተጌርካዮ፣ ኣብ ኢየሩሳሌም ዝተቐበረ መስቀልካሲ ካውጽኦ እየ ኢላ ስእለት ተሳኢላ ነይራ። ሽዑ ከም ዝተባህለ እግዚኣብሔር ብጥበቡ ንቆስጠንጢኖስ ኣሚኑ ክጥመቕ ገይርዎ። ቆስጠንጢኖስ ብዙሕ ተኣምራት ርእይዋ። ብሓጺሩ ጸላእቱ እውን ብመስቀል ምልክት ገይሩ፣ ነቶም ጸላእቱ ከም መክሲሚያኖስ ዝበሃል ንጉስ ጦርነት ነይሩ። ሽዑ እቲ መስቀል፣ እስኻ እውን ኣብቲ ግንባርካ፣ ኣብቶም ፈረስካ እውን መስቀል ግበር እሞ ታሸንፋ ኢኻ፣ እግዚኣብሔር ራእይ ኣርእይዎ። ሽዑ ናብቲ ሃይማኖት መጺኡ ማለት እዩ። ድሕሪኡ እሌኒ እምበኣር እግዚኣብሔር እንድሕር ዘብቅዓካ፣ ላብዚ በቃዕኻ፣ ኣብ ኢየሩሳሌም ዝተቐበረ መስቀል ኣሎ፣ ካውፅኦ እየ እሞ ሰራዊት ሃበኒ፣ ክኸይድ እየ ትብሎ። ቆስጠንጢኖስ ኪዱ ኢሉ ሰራዊት ሂብዋ፣ ድሕሪኡ ትኸይድ ናበይ? ናብ ኢየሩሳሌም። ኣብ ኢየሩሳሌም ከይዳ፣ ከምዚ ቅድም ዝተዛረብክዎ፣ ናይ ጎይታና ኢየሱስ ክርስቶስ መስቀል ዝተቐበረሉ ቦታ ኣበይ እዩ ትብል። ዝፈልጦ የለን። ከም ዝበልኩ ሰለስተ ጎቦታት ኣሎ። እቶም ኣረጋውቲ እንታይ ይብልዋ? ኣብዚአን ሰለስተ ጎቦታት፣ ኣብ ሰለስቲአን ሓደ ከም ዝተቐበረ ወለድና ይዛረቡ እዮም። ገሊኦም ይነግርዋ። መጨረሻ ሓደ ኣረጋዊ ነይሩ፣ ታሪክ ፈላጥ ዝኾነ ኪራኮስ፣ ቅድም ዝበልክዎ ሳልሳይ ሰብ ዝበልክዎ ማለት እዩ። ንኡ ታሪክ ምሁር እዩ። ስለዚ እሱ ብጥበብኪ ሓዝዮ እሞ በቃ ኣዋዛጽዮ እስኪ ይነግረኪ ይብልዋ። ንኡ ምግቢ ከይበልዕ ከይሰቲ ገይራ እዩ ዝብል እቲ ሓደ ሓደ ታሪክ ገይራ። ድሕሪኡ እቲ በቃ ምስ ከልከለቶ ናይ መጨረሻ ምስጢር ኣውፅኡ ማለት እዩ። በቃ ኣብዘን ሰለስተ እዚአን ተራራ እየን፣ እዚኣተን እየን፣ ርግፀኛ እየን። ኣየና ምዃና ግን ይነግረኪ ኢልዋ። ግን ሓደ ነገር ይመኽረኪ ኢልዋ። ያው መልኣከ እግዚኣብሔር እውን ብሕልሚ ነጊርዋ እዮም ዝብሉ። እሱ እውን እንታይ ይብላ? ዕጣን ዕጠን እሞ እግዚኣብሔር ብጥበቡ እቲ መስቀል ዝተቐበረሉ ከርእየኪ እዩ ኢልዋ። ሽዑ እቲ ዕጣን ሰብሲባ፣ እቲ ሕዚ ንዓጥኖ ኣለና ዕጣን ስብስብ ኣቢላ ሰለስተ ጎቦ ዘለዎ ቦታ ኣብ ማእኸል፣ እዋ፣ ኣብ ማእኸል። ኣብዚ ጎቦ ኣላ፣ ኣብዚ ጎቦ ኣላ፣ ግን ኣብኡ ኣብታ ከባቢ ኮይና እያ። ኣብኡ ቀሪባ እያ ዕጣን ገይራቶ። ዕጣን ዕንጨቲ ተሰብሲቡ ኣብ ልዕሊኡ ዕጣን ክግበር ተገይሩ ማለት እዩ። ሽዑ እግዚኣብሔር ብጥበቡ እቲ ዝተደመረ ዳመራ፣ ዳመራ ንመፂና ሕዚ። ዳመራ ማለት ምስኡ ዝተተሓዘ እዩ። እንታይ ማለት እዩ ዳመራ ማለት? ኮይና እዚኣ ታሪክ ጽቡቕ ዝተተሓዘ ስለ ዝኾነ እዩ። እዋ። ስለዚ ደሚራቶ ሽዑ ቀጥታ እቲ ዕጣን ናብ ሰማይ ከይዱ ተመሊሱ ናብቲ መስቀለ ክርስቶስ ዘለዎ ኣርእይዋ ማለት እዩ። ጢስ ከምዚ ኢሉ ልክዕ ከም ሰብ ኣበይ ከም ኣስገይሩ ዘሎ ማለት እዩ። ኣርእይዋ፣ ድሕሪኡ ኩዒታ ኣውፂኣቶ ሰለስተ ማለት እዩ። እንድያ ረኺባተን? እዋ፣ ኣብ ሓደ እዩ ተቐቢሩ ግን። እቲ ኣብ ሰለስተ ክበሃል ሓደ ጎቦ ሰለስተ መስቀል ተረኺቡ። እሱ ምናልባት ንገልጾ ተልኪ፣ ሽዑ እቲ ሰለስተ መስቀል ተመሳሳላይ ነይሩ። ኢየሱስ ክርስቶስ ዝተሰቐለሉ፣ እቶም ሽፍታ ክልተ ሸፋቱ ዝተሰቐለሉ መስቀል ተመሳሳላይ እዩ። ግን ብምንታይ እያ ፈሊኣቶ? ሓደ እቲ መስቀል ያብርህ ነይሩ። ካልኣይ እውን ናይቶም ካልኦት መስቀላት ኣብቲ ሕማም ክገብርዎ ተለዉ ሕማም ከድሕን ይከኣለን፣ ኣብቲ ዓይነ ስውር ክገብርዎ ተለዉ ከድሕን ይከኣለን። ናይ ኢየሱስ ክርስቶስ መስቀል ግን ናብቲ ዓይነ ስውር ገይሮሞ፣ እቲ ዓይኑ በሪሁ፣ ዝሞተ ሰብ ከይዶም ኣሚጦሞ፣ እቲ ዝሞተ እውን ተሲኡ። ድሕሪኡ ብኣማን ዝንትኡ እቲ መስቀለ ክርስቶስ እዚ እዩ እቲ ናይ ጎይታ ኢየሱስ ክርስቶስ መስቀል ኢላ ኣኽቢራ ቤተ ክርስቲያን ሰሪሓ ኣብቲ ቤተ ክርስቲያን ኣሚጣቶ ማለት እዩ። መስቀል ንህዝበ ክርስቲያን ወይም ድማ ንዓና እንታይ ትርጉም ኣለዎ? መስቀል ሰላምና እዩ። መስቀል መድሓኒትና እዩ። ቅዱስ ያሬድ እንታይ ይብል? መስቀል መልዕልተ ኩሉ ነገር፣ መስቀል ናይ ኩሉ ነገር ብላዕሊ እዩ ይብል። ኣብ ቤተ ክርስቲያንና ክልተ ዓበይቲ ነገራት ትገልጽ እያ። ለምሳሌ ኣዴና ድንግል ማርያም ኢየሱስ ክርስቶስ ብምጻር ኣቻ ዘይብላ ወይ ከዓ ተመሳሳሊ ዘይብላ እያ። ብድንግልና ተወዳዳሪ ዘይብላ ማለት እዩ። ተወዳዳሪ ዘይብላ እያ። ካልኣይቲ መስቀል እውን ኢየሱስ ክርስቶስ ዝተሰቐለሉ ክቡር መስቀል እዩና። መስቀል ለኣና ድሕነትና እዩ። መስቀል ቅዱስ ያሬድ እንታይ ይብል? መስቀል ኃይልነ፣ መስቀል ኃይልና እዩ። መስቀል ጽንዕነ፣ መስቀል ጽንዓትና እዩ። መስቀል መድኃኒተ ነፍስነ፣ መስቀል ናይ ነፍስና መድኃኒትና እዩ ይብል እሞ መጨረሻ ግን ብዙሕ እዩ ዝገልጾ። ስለ ናይ መስቀል ስራሕ፣ መስቀል ሰላምና እዩ ይብል እሞ መጨረሻ እንታይ ይብል? መስቀል መልዕልተ ኩሉ ነገር፣ መስቀል ሲ ናይ ኩሉ ብላዕሊ እዩ ይብል። እና መስቀል ብሓቂ ብጣዕሚ ናይ ድሕነትና መሰረት እዩ፣ ምኽንያት እዩ። እዚ ክንንተለና መስቀል ብባዕሉ ኣድሒንና ኣይበልናን፣ ኣይበልናን። ብኡ ምኽንያት ኢየሱስ ክርስቶስ ኣድሒኑ እዩ። ናይ ዓለም ድሕነት ዝፈጸሞ ኢየሱስ ክርስቶስ ምስ መስቀል እዩ እዩ ዘረባ። እወ፣ መስቀል፣ ዘመነ መስቀል እናተባህለ እውን ይጽዋዕ እዩ ኢልኩምኒ ኢኹም። ካብ መስከረም 17 ክሳብ 25 ይኽበር እዩ እሞ፣ ሕዚ ኣብዚ ኣብ ከተማ ኣዲስ ኣበባ መስከረም 16 ዳመራ ተደሚሩ ዳመራ ዝበርሀሉ መዓልቲ እዩ። ትክክል። ኣብ ገጽ ትግራይ ክንከድ ከለና ድማ 7 እዩ፣ ብ17 እዩ እሞ፣ ትክክል። እዚ ኸ እንታይ እዩ? ጽቡቕ፣ እንታይ እዩ? ክልተ ነገር። ሓደ ዋዜማ እዩ። ብመሰረቱ ሓደ በዓል ክነኸብር ተለና ድሮ ካብ በዓል። ዋዜማ፣ ድሮ በዓል እዩ። ድሮ በዓል ዋዜማ እዩ ዝበሃል ጀሚሩ ድሮ በዓል እናኸበሮ ኢና። ካሊእ ግን ኣለዎ ደሞ። እቲ 16፣ ከምቲ ቅድም ዝበልኩ ኣዴና እሌኒ ብ17 እቲ መስቀል ክኳዓት ግያ ጀሚራቶ። ሕሰቢ፣ ን6 ወርሒ እዩ ጸኒሑ። እወ፣ መጋቢት 10 እያ 10 ረኺባቶ። ወፂኣ፣ ተረኺባቶ። እወ። ድሕሪኡ ግን እዚ ቅዱስ መስቀል እዚ ስቕ ኢሉ ወፂኡ ኣብ ዝኾነ ቦታ ክድብረ የብሉን። ቤተ ክርስቲያን የድልዮ እዩ። ስለዚ ብዙሕ ገንዘብ ኣውፂኣ ቤተ ክርስቲያን ሰሪሓ፣ እቲ ቤተ ክርስቲያን ብመስከረም 16 ኣመሪቓ፣ እቲ መስቀል ኣብቲ ቤተ መቅደስ ክኣቱ ገይራቶ። ስለዚ ህንፀተ ቤተ ክርስቲያን ይበሃል፣ መርቅሃ ይበሃል። ምርቃት ናይ ቤተ ክርስቲያን ኣመ መርቅሃ ይላል። እቲ ዋዜማ ዓርሱ ናይ ቤተ ክርስቲያን ምርቃት እዩ። ሽዑ እቲ መቅደስ፣ ማነው፣ እቲ መስቀል ናብ ቤተ መቅደስ ኣትዩ ህንፀተ ቤተ ክርስቲያን እውን ዝዝከረሉ። ዝዝከረሉ። ብፍላይ እዚ እቲ ምርቃት እዩ ግን እዚ እቲ ቤተ መቅደሱ ተፈጺሙ እቲ መስቀል ዝኣተወሉ ብ16 ኣትዩ ብ17 እውን ክኽበር ገይራ ማለት እዩ። ተዋህዶ ቤተ ክርስቲያን በዓል መስቀል ብኸመይ ዓይነት መልክዑ እያ ተኽብሮ? ቤተ ክርስቲያን ሰለስተ ግዜ እያ ተኽብሮ ኢለካ ኣለኹ። እቲ ሓደ ኩላና ንፈልጦ መጋቢት ዝኽበር፣ ካብ ትንሳኤ ቀዲሙ ዘሎ ዓርቢ ኩሉ ዓለም ኣቀፋዊ ኮይኑ፣ ማለት ኣብ ጠቕላላ ናይ ኦርቶዶክስ እምነት ተኸተልቲ ኮይኖም እናሰገዱሉ ይውዕሉ ማለት እዩ በዓል መስቀል ሓደ። እቲ ካልኣይ ሎማዓንቲ እናኽብሮ መስከረም 17 እዩ። መስከረም 17 ተኽብሮ ከምቲ ቅድም ዝተዛረብክዎ እቲ ዳመራ ዝተጀመረሉ፣ ምኹዓት ዝተጀመረሉ መዓልቲ እዩ። ዝተረኸበሉ መጋቢት 10 እዩ። ግን እቲ መጋቢት ኣብ ጾም ስለ ዝኾነ በዓል ምኽባር ይምቹ ኢሎም እዮም እቶም ሊቃውንቲ ላውዚ ኣምፂኦም ናብ 17 ክኸበር ገይሮሞ እና ስለዚ ቤተክርስትያን ብጣዕሚ ብሱፍያ ተኽብሮ። ኣብ ቤተክርስትያን ማህሌት ኣሎ፣ እቲ ናይ ቅዱስ ያሬድ ድርሰት ብፍላይ ነገረ መስቀሉ ዘውፅኡ ቃላት ብዝማሬ መልክዑ ይዝመር። ጽቡቕ ጻንሒት ኢና እናገበርና ዘለና እሞ እስቲ ድማ በዓል መስቀል ዓለም ለኻዊ ኮይኑ እዩ። ዓለም ለኸ ሓድጊ ቅርሲ ኮይኑ ኣሎ እሞ ተዋህዶ ቤተ ክርስቲያን ንምእመናን ብኸመይ ዓይነት መልክዑ ከተኽብሮ እያ ትምዕድ? ብቑዕ ሓሳብ እዩ፣ ትኽክል ኢኺ። ማለት ሕዚ ሓደ ኣብዚ ኣጋጣሚ እንድሕር ኣልዒልክዮ ክዛረብ ዝግባእ ነገር ኣሎ። ባህሊ ኣይጠቕምን ዝብሉ ሰባት ኣለዉ። ግን ባህሊ ካብ ሃይማኖት ከይወፅእ ምግባር እምበር ባህሊ ክጠፍእ ምግባር ትኽክል ኣይኮነን እዩ። ብፍላይ ንሕና ብሓቂ ዓብዪ ባህሊ ኣለና። ኣካዳድናና ቅድም ካብ ዝነገርክዎ ኣብቲ ክዳንና መስቀል ኣሎ። እቲ ኣከዳድና ዓርሱ ፍሉይ ዝኾነ ባህሊ እዩ። ስለዚ እቲ በዓል ካብቲ ሃይማኖታዊ ከይወፅእ ስራሕ ምስራሕ ግዴታ እዩ። በዓል ዝበላሾ እንታይ እዩ ተባሂሉ ካብቲ ሃይማኖታዊ ትሕዝትኡ ተወፂኡ ሕማቕ እዩ። ግን ወለድና ከምኡ ኣይኮነን ገይሮሞ። ወለድና እንታይ እዮም ገይሮሞ መሲልኪ? እቲ ባህሊ ዓቂቡ፣ እቲ ባህሊ ካብቲ ሃይማኖት ከይወፅእ፣ እቲ መሰረቱ፣ እቲ ማዕቀፉ ወይ ደሞ ዝሓቅፎ ሃይማኖት እዩ። ባህሊ ብሃይማኖት ክሕፈቕ ተሎ ፅቡቕ እዩ ብጣዕሚ ክሕፈቕ ተሎ። ባህሊ፣ እቲ ሃይማኖት ግን ብባህሊ ክሽነፍ ተሎ ሕማቕ ዝኸውን። ስለዚ እዞም ወለድና ብሓቂ ኣለባበሳና፣ ኣከዳድናና፣ ኩሉ ነገር እቲ ሃይማኖት ዝገልጽ እዮም ገይሮሞ። ናይ ኣደባባይ በዓል ምስቲ ምዃኑ ብዙሓት ናይ ኣደባባይ በዓላት ኣለውና እዮም፣ ከም ኣሸንዳ፣ እሬቻ፣ ጥምቀትን ካልኦትን ኣለውና እሞ በዓል መስቀል ካብዚኣቶም እንታይ እዩ ፍልይ ዘብሎ? እዚ ፍልይ ዝገብሮ ሓደ ሃይማኖታዊ እዩ። ካልኣይ እውን ህፃናትን መንእሰያትን ኣደታትን ኣቦታትን ናይ ሃይማኖት ሰባትን ዘኽብርዎ በዓል እዩ። ፍልይ ዝገብሮ እሱ እዩ። ደመራ ይድመር እዩ። እዚ ኸ ምስቲ ሃይማኖታዊ ትሕዝቶ ትርጉም ይህልዎ ዶ ይኸውን? ትርጉሙ እንታይ እዩ? ጽቡቕ፣ ቅድም ነኻኸዮ ነይረ። እንታይ እዩ? እሌኒ ምስ ኸደ ላብቲ ኢየሩሳሌም፣ በቲ ናይ እግዚኣብሔር መልኣክ እውን እዩ፣ እቲ ኪራኮስ እውን ነጊርዋ እዩ ብተመሳሳላይ። ስለዚ ደምሪ፣ ደምሪ እሞ ዕጣን ወስኽሉ እዩ። ደመረ ማለት ወሰኸ ማለት እዩ። ሰብሰበ፣ ሰብሲቡ፣ ደሚሩ፣ ደሚሩ ማለት እዩ። ድማር ያው እቲ ናይ እንግሊዝኛ ቋንቋ እቲ ምድማር ኢልና ነምፀው ንሱ እዩ። እንታይ እዩ እቲ ዝተደመረ እንተተባሂሉ ዕንጨትታት እዮም። እቲ ዕንጨትታትን ሰብስቢ፣ ደምሪ። ካልእ እውን ኣብቲ ልዕሊ ዕንጨቲ፣ ኣብቲ ዝነደደ መብራህቲ ደግሞ እንታይ ደምሪ? ዕጣን ወስኺ። ወስኺ። ዕጣን ገይራ እያ። እዋ፣ ዕጣን እያ ገይራትሉ። ዕጣን ገይርኪ ደምሪ። ሕዚ እቲ ምድማር ማለት ሓደ ምዃን ምስሳው እዩ። እቲ ዕንጨቲ ሰብሲብካ እንድዲ፣ እቲ ዕንጨት ምስ ነደደ፣ እቲ ሓዊ ምስ ነደደ ደግሞ፣ ላብኡ ደግሞ እንታይ ወስኽሉ? ደምርሉ። ዕጣን ወስኽሉ ኢልዋ። ስለዚ በቲ ናይ እግዚኣብሔር መልእክተኛ፣ ናይ እግዚኣብሔር መልኣክ መሰረት፣ እታ ኣዴና እሌኒ ዕንጨቲ ሰብሲባ ደሚራ፣ ኣብ ልዕሊኡ ደግሞ እቲ ዕጣን ገይራትሉ። ሽዑ እቲ ዕጣን ከምቲ ቅድም ዛረብኩ ላብ ሰማይ ከይዱ ተመሊሱ፣ ላብቲ ናይ ጌታ ኢየሱስ ክርስቶስ ዓሪፉ ማለት እዩ። ቅዱስ ያሬድ ዝሓበአትሉ ገቦ ማለት እዩ። ቅዱስ ያሬድ እንታይ ይብል? ሰገደ ጢስ፣ ኣረጋዊ ኣንግሃ ገይሰ። ኣረጋዊ ገስጊሱ ላብ እሌኒ ከይዱ ላብቲ ክስታይ መርሓ ላብቲ ጎቦ፣ ታኡ ሰገደ ጢስ በጎልጎታ። እስቲ ቅዱስ ያሬድ ብዜማ ኩላህና ንፈልጦ ኢና እሞ፣ ድርሰት ቅዱስ ያሬድ ዝኾነ ኣብ መስቀል ኣድሂቡ ዘዜሞ ዜማ ካብኣተን እስቲ ሓንቲ በሉለይ። ቅዱስ ያሬድ እቲ መስቀል ክገልጾ ከሎ ከምዚ ይብል፣ ሃሌሉያ፣ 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 ዝንቱ መስቀል ቤዛነ መድኃኒትነ፣ መስቀል ብርሃን ለኩሉ ዓለም። ዜማ ቅዱስ ያሬድ እዮም ኣስሚዖምና፣ ቃል ህይወት የስምዐና እሞ፣ ትርጉሙ እንታይ እዩ ኣቦዋይ? ቅዱስ ያሬድ እንታይ ይብል? ዝንቱ መስቀል ቤዛነ መድኃኒትነ። እዚ መስቀል እዚ ቤዛና እዩ። ቤዘወ ማለት ዓደገ ማለት እዩ። ዝተዓደግናሉ እዩ። ከምኡ እውን መድሓኒትና እዩ። ለአይሁድ ስደተ ኮነ፣ እዚ መስቀል እዚ ለኣይሁድ ስደት እዩ። ወለነኒ ህይወተ ኮነ፣ ንኣና ግን ህይወት ኮይንና እዩ። ንምንታይ እዩ ኣይሁድ ዝተሰደዱ ዝበሎ? ኣይሁድ ስለ ዘይኣምኑ ስደት ምድራዊ ኣይኮነን። ካብ መንግስተ ሰማያት ካብ ገነት ወፂኦም ናብ ሲኦል ዝስደድሉ እዩ። ለአይሁድ ስደተ ኮነ። ብመስቀሉ ሰላም እዩ ገይሩ እሞ፣ ብሓቂ እቲ ዝሰኣንናዮ ሰላም። ሕዚ ኣምላኽና እግዚኣብሔር ሰላም ሂቡና ኣሎ። ሰላም ዝሰኣንናዮ በዓልትና እምበር እግዚኣብሔር ብመስቀሉ ንዓለም ሰላም ሂብዋ ኣሎ። ስለዚ ዓለም እቲ ዝተዋህባ ሰላም ኣኽቢራ ክትዕቅቦ ክትሕልዎ ግዴታ እዩ። ስለዚ መጻኢ ዘመን ሰላም ክኾነልና፣ ናይ ፍቕሪ ዘመን ክኾነልና፣ ናይ ሓድነት ዘመን ክኾነልና፣ ኣዴታት ሰላም ክረኽባ ክቐስና፣ ናይ ኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ነዚ ትምህርቲ ክነተሓላልፍ ክንዛተይ ዝገበረና ኣምላኽና እግዚኣብሔር እዩ እሞ፣ ስለ ዝገበረልና ኩሉ ክብሪ ምስጋና ንዕኡ ይኹን። ጽቡቕ ጻንሒት ነይርና። ብፍላይ ድማ ኣብ ሃይማኖታዊ ትሕዝቶ በዓል መስቀል እንታይ ይመስል፣ ናይ ብሓቂ ጽቡቕ ትምህርቲ ኢና ረኺብና እሞ ኣዝየ ኣዝየ እየ ዘመስግን። ዝኸበርኩም ተመልከትና፣ ሕዚ እውን ደጊምና እንኳዕ ንብርሃነ መስቀሉ ብሰላም ኣብጽሐኩም ኣብጽሐና እናበልና፣ እዚ ፍሉይ ምድላው ከም ዝፈተኹምዎ እየ ተስፋ ዝገብር። ኣብ ቀጻሊ ብኻልኦት ክሳዕ ንራኸብ ግና ሰናይ ቅንያት። ንዮሃንስ ንመስቀለይ ተርከቦ ረሓዙለይ።